ቲቲ ሾው። ሰላም ሰላም ተኸታተልቲ መደብ ቲቲ ሾው። መደብና መደብ ቲቲ ሾው እምበኣር ንዓኹም የዘናግዕን ይምህርን ዝበልኩዎ መደብ ሒዘልኩም መፂአ ኣለኹ። ቅድሚ ናብኡ ምኻደይ ሸር፣ ሳብስክራይብ፣ ላይክ፣ ኮመንት ካባኹም። ናብ ሙሉእ ትሕዝቶ መደበይ ናብኡ ክብለኩም። ኮካ ሓወይ እንኳዕ ደሓን መጻእካ። ቲቲ ሓፍተይ፣ ቴንክ ዩ። እንኳዕ ደሓን ጸናሕኪ። እምበኣር ክቡራት ተኸታተልተይ፣ ናይ ሎማዓንቲ መደብና ፍልይ ዝበለ እዩ። ድሕሪ ባህታ ናይ ኮኪ ኤንድ እውን ህየሳ ዝኣመሰለ ዕላል ክህልወና እዩ። ኮኬ፣ ኮኾብ መን ኢኻ? እስከ ድሕረ ባይታኻ ከሎ ዕለና። ቲቲ ሓፍተይ የቐንየለይ። ነዚ ዕድመ እዚ መጀመርያ ከመስግን ይደሊ። ኣነ ኮኾብ ወልደማርያም እበሃል። ያ፣ ኣብ ኤርትራ ተወሊደ ዓብየ ማለት እዩ። ካብ ናይ ማእከላይ ደረጃ ቤት ትምህርቲ ዝጀመረ እዋን ከኣ፣ ተማሃራይ ከለኹ፣ በቃ፣ ኣብቲ ናይ ግጥሚ ምግጣም ኣብ ቤት ትምህርቲ፣ ከምኡ ኢለ ቀስ ኢለ እውን ኣብቲ ሃይ ስኩል ከምኡታት ኣብቲ ናይ ስነ ጥበብ ናይ ድራማ እንዳበልኩ ኣብቲ ናይ ስነ ጥበብ ህይወት ክሳብ ሕጂ ሰለ ይብል ኣለኹ ማለት እዩ። ኦኬ፣ ሕጂ እንታይ ክብለካ ደልየ፣ ኣብ ኣስመራ ተምሃራይ ኔርካ፣ መምህር፣ ብዙሕ ኢኻ፣ ኩሉ ነገር እንዲኻ። ሕጂ ከመይ ከ እስከ ኣብ ኣስመራ መምህር ኔርካ፣ ወላ እውን ኣብዚ መጺኻ ኣርትን ምምህርናንስ ከመይ ይካየደልካ ነይሩ? ኣብ ኣስመራ ከለኻ፣ ናይ ኣብዚ መጽናሓላ፣ ናይ ኣስመራ ከለኻ። እወ፣ እንታይ እዩ እቲ ናይ ኣርት ነገር፣ ሓቂ ዘረባ ፍቕሪ እንድዩ። ካብ ቀደም ጀሚረ ኣነ ማለት እዩ። ተምሃራይ ካብ ዝነበርኩሉ ግዜ ጀሚረ፣ ብፍላይ ኣብ ስነ ጽሑፍ ገለ ፍሉይ ተገዳስነት ነይሩኒ። ኣብ ምውዳእ ናይ መባእታ ቤት ትምህርቲ ምስ ከለኹ ማለት እዩ፣ ኣብ ቤት ትምህርቲ ብርሃባት ዓይነ ስውራን፣ ከምዚ ግጥሚ ሰባት ከንብቡ፣ ክጽሕፉ ገለ፣ ብፍላይ ኣብ ናይ ፍላግ ሴረሞኒ ኣብ ባንዴራ ወጺኦም ከንብቡ ከለውስ፣ ብቅዱስ ቅንኢ ገለ ስምዓኒ፣ ደስ እብለኒ። ክጽሕፍ እውን ብጣዕሚ ይብህግ ነይረ። ድሕሪኡ ባዕለይ ክጽሕፍ እፍትን፣ ሰባት ዝስሕቁኻ ገለ፣ ብዙሕ ነገር ሓሊፉ ማለት እዩ። ንኣሽቱ ከለና። ኣብ ኤለመንታሪ እንዳተማሃርና። ድሕሪኡ ግን ምስ ግዜ ኣፍልጦኻ እንዳወሰኸ ይኸይድ፣ ካልእ ሜድያ ትርኢ፣ ሬድዮ ተንብብ፣ ጋዜጣ እኳ የዕሩኽትና የንብቡልና ነይሮም፣ ባዕለይ ከንብብ ኣይክእልን ነይረ ሽዑ። ኤኒወይ፣ እቲ ኣፍልጦኻ እንዳዓበየ ምስ ከደ ብዛዕባ ሕጊ ናይ ግጥሚ፣ ድሕሪኡ ከኣ ከምኡ ኣብ ሃማመተኤ ነይረ። ቀያሕቲ ዕምባባ ገለ ኮይነ ምስ በዓል ኣወል ስዒድ ገለ ይኣልየና ነይሩ። ካብኡ እውን ብዙሕ ነገር ክመሃር ክኢለ። ምስ ግዜ እውን ባዕለይ እንዳንበብኩ፣ ኣብ ሃይ ስኩል ገለ ምስ በጻሕኩስ፣ ዳርጋ ኣብቲ ግዜ እቲ ንፉዕ ገጣማይ ነይረ፣ ነይርካ እዮም ዝብሉኒ። ውድድራት ዝግበር ናይ ኢንተር ስኩል ኮምፒቲሽንስ ገለ ኣብኡ ቀዳማይ ወጽእ ካብ ዞባ ማእከል ምስ ኮሚታት እንዳተተባባዕኩ ከይደ ማለት እዩ። ድሕሪኡ ቀጺለ እየ ኣብቲ ናይ ስነ ጽሑፍ፣ ብፍላይ ኣብቲ ዓውዲ እቲ ኣብ ኮሌጅ ማይ ነፍሒ ከኣ ብቀዳማይ ዲግሪ ስለ ዝተመረቕኩ፣ 4 ዓመት ስለ ዝተምሃርክዎ፣ ድሕሪኡ ከም ሞያ ክሕዞ ክኢለ ማለት እዩ። ስለዚ ስነ ጥበብን ትምህርትን ጎኒ ጎኒ ከይድ እዩ። ብፍላይ ኣብ ትምህርቲ፣ ቤት ትምህርትታት ከኣ መብዛሕትኡ ግዜ ከም ትፈልጥዮ ተወሳኺ ትምህርቲ ኤክስትራ ካሪኩላር ዝበሃል ኣክቲቪቲ ስለ ዘሎ፣ ያ፣ ካብኡ ኢኻ ሓይሊ ትረክብ። ጎኒ ጎኒ እቲ ትምህርትስ ካብ ስነ ጥበብ ከኣ ሓይሊ ትረክብ ማለት እዩ። ያ፣ እንታይ ክብለካ ደሊኹ፣ ኣብ ትምህርቲ ኣበይ፣ ኣብ ኤለመንታሪ ከለኻ ኣበይ ናይ ቤት ትምህርቲ ትመሃር ነይርካ? ኣብ ምስ በዓል መን ትመሃር ነይርካ? እስከ ህይወት ናይ ትምህርቲ። ያ፣ ኣብ ኤለመንታሪ ከለኹ ኣብ ቤት ትምህርቲ ኣብርሃባት ዓይነ ስውራን ዝበሃል፣ ኣብ ኤርትራ እንኮ ቤት ትምህርቲ ንዓይነ ስውራን ኣብ ጎዳይፍ ማለት እዩ፣ ኣስመራ። ኣብኡ ተማሂረ ክሳብ ሓምሻይ ክፍሊ። ሕጂ ጽቡቕ ነገር ክዝክሮ ዝደሊ፣ ብዙሓት ንፉዓት መምሃራን ነይሮምና። በዓል መምህር ዮናስ ኣብ ሙዚቃ መባእታዊ ኣፍልጦ ክህልወካ ይሕግዙኻ፣ ኣብ ግጥሚ፣ ከምኡውን ብዓቕምና ምዕጻው ትምህርቲ ኣብ ድራማ ገለ የሰልጥኑና ነይሮም ማለት እዩ። ሕጂ እቲ ናይቲ ግዜ እቲ ንገብሮ ነበርና ከኣ ቤዝ ኮይኑኒ ክብል እኽእል፣ ከም ካልኦት ኩሎም ኣዕሩኽተይ ማለት እዩ። ሕጂ ኣብዚ ስደት ኣመጻጽኣኻ እስከ። ወል፣ ስደት፣ ያ፣ ሕጂ ማለት ምስ ስነ ጥበብ ብምትእስሳር ዋላስ? ምስ ስነ ጥበብ ምትእስሳር ዘይኮነስ፣ ናይ ስነ ጥበብ ክንምለሰና ብዙሕ ኣሎ፣ ናይ ስነ ጥበብ ዝሓተካን ክትምልሰለይ ዝደሊ። ስደት ከ ከመይ ኢልካ መጺእካ? ካብ ትምህርቲ ተማሂርካሲ ናብ ስደት መጺእካ እንዶ? እወ፣ ሕጂ ኣብ ኤርትራ ከለኹ እቲ መምህር ነይረ ማለት እዩ። ድሕሪ ግራጁዌሽን ይምህር ነይረ። ድሕሪኡ ያ ብቲ ዓድና ዘሎ ፖለቲካ ከም ንፈልጦ፣ ኣብ ስራሕ እውን ዝሰርሕ ነይረ። ጎኒ ጎኒ መምህርና ኣብ ሃማመተኤ እውን ዝሰርሕ ነይረ። ኣብ ሆትላይን ዝበሃል ናይ ቤት፣ ናይ ብቴሌፎን ወይ ብጋዜጣ ምኽሪ ዝህብ ኣገልግሎት ነይሩ። ሓደ ካውንስሊንግ ሰርቪስ ዝህብ ኣብኡ ዝሰርሕ ነይረ። ብዝኾነ መስቲ ናይ ሃማመተኤ ስርሐይ ብዝምልከት ከዓ ገለ ፖለቲካዊ ፀቕጥታት ነይሩኒ ብስርሐይ። ከምኡታት ፀቕጢ ነይሩ፣ ምፍርራሕ ነይሩ። ስለዚ ከም መብዛሕትኡ ኤርትራዊ ማለት እዩ፣ ኣብኡ ኮይነ ህይወተይ ክቕፅል ኣይከኣልኩን። ሶ ያ ብዘይ ምርጫይ ማለት እዩ፣ ንስደት መፅየ ማለት እዩ። እሺ፣ ኦኬ፣ ቅድሚ ናብ ስደት እንደ ኣምፅአካ ፀኒሐ ናብ ኣስመራ ክመልሰካ እየ ሕጂ ኸዓ። ኣብ ኣስመራ መምህር ነርካ፣ ኣበይ ናይ ቤት ትምህርቲ ኢኻ መምህር ነርካ? ወይ እንታይ ዓይነት፣ ናይ እንታይ ሳብጀክት ኢኻ መምህር ነርካ? ያ፣ ኣብ ኤርትራ ኣብ ኣስመራ ማለት እዩ፣ ቤት ትምህርቲ ኢሳቅ ተወልደመድህን ካልኣይ ደረጃ፣ ከምኡ ከዓ ኣብቲ ግዜ እቲ ናብ ካልኣይ ደረጃ ተሳጊራ ቤት ትምህርቲ ኣዱሊስ ምሂረ ማለት እዩ። ያ፣ መብዛሕትኡ ግዜ ናይ ብዙሕ እየ ምሂረ፣ ማለት ብዙሕ ዓይነት ሳብጀክታት እየ ምሂረ ኣብቲ ሓፂር ግዜ፣ ዋላ 4 5 ዓመት እየ ምሂረ። ግን ኢንግሊሽ ምሂረ፣ ሂስትሪ ዝመሃርኩሉ ግዜ ነይሩ፣ ከምኡ ከዓ ላይፍ ስኪል ዝበሃል ትምህርቲ እውን ምሂረ። ሕጂ እንታይ እዩ፣ ኣነ ተምሃራይ ከለኹ መብዛሕትኡ ግዜ ከምዚ፣ ያ ትምህርቲ ብጣዕሚ እየ ዝፈቱ ነይረ ኣብ ኤርትራ ከለኹ። ጎኒ ጎኒ ከዓ እቲ ናይ ስነ ጥበብ ነገር ይፈቱ ነይረ፣ ከምኡ ከዓ ከምዚ ዲቤቲንግ፣ ፕሬዘንቴሽን፣ ብፍላይ ብኢንግሊሽ ገለ ደስ ዝብለኒ ነይሩ። ብዙሕ እየ ዝሳተፍ ነይረ። ሕጂ ንሱ በቃ የባራትዓኒ ነይሩ ክብል ይኽእል። ድሕሪ መምህር ምስ ኮንኩ ከዓ እዚ ሳብጀክታት ምህር ኣብ ቤት ትምህርቲ ከዓ ከምኡ ንተምሃሮ ኣብ ከምኡ ኤክስትራ ካሪኩላር ኣክቲቪቲስ፣ ኣብ ዲቤቲንግ፣ ፕሬዘንቴሽን ገለ ዝነጥፉ፣ ከምኡ ከዓ ኣብ ናይ ስነ ጥበብ ድራማ፣ ግጥሚ ይሕግዞም ማለት እዩ። ስለዚ እቶም ተምሃሮ መብዛሕትኡ ግዜ ዕዉታት እዮም ነይሮም። ብኸምኡ ከዓ ነቲ ምስቲ ስነ ጥበብ ነበረኒ ፍቕሪ ይውፅኦ ነይረ ማለት እዩ። ምስ ተምሃርካ። እወ። ላይፍ ናይ ትምህርቲ መምህር፣ እስኻ ተምሃራይ ኮንካ መምህር ኮንካ ክትርኢ ከለኻ ላይፍ እስከ ቁሩብ ገለ በለኒ። እወ፣ እንታይ ይብል ኣነ፣ ተምሃራይ ምዃን ኩሉ ግዜ ከቢድ እዩ ከም ንፈልጦ። መምህር ክትከውን ድሕሪ ክንደይ ግዜ፣ ድሕሪ ክንደይ ፃዕሪ ግን ብጣዕሚ ሪሊፍ እዩ። ብጣዕሚ ኢኻ ምሻሎ እፎይታ ይስማዓካ። ምኽንያቱ ንባዕሉ እቲ መምህርና፣ ከም ንፈልጦ ኩልና ማለት እዩ፣ ጥበብ እዩ። ሕጂ ምምህርና ሲ ብዙሓት ዓበይቲ ዝበሃሉ ከም ትፈልጥዮም ንበል ነቢ መሓመድ ንበል፣ ጎይታ የሱስ ክርስቶስ ኩሎም፣ ዋላ ጎተማ ቡድሃ ንበል፣ ዋላ ኩሎም እዞም ዓበይቲ ፍላስፋታት እንተ ደኣ ኣምፂና፣ ኩሎም መምህራን እዮም ነይሮም። ኣብቲ ናይ ምምሃር ስርሖም ከዓ ጥበብ ኣሎ፣ እቲ ኣርት ኣሎ ማለት እዩ። ስለዚ ተምሃራይ ኮንካ ወይ መምህር ኮንካ እንተ ደኣ ኢልክኒ፣ ምስ ስነ ጥበብ እንተ ደኣ ኣተሓሒዘ ርእየዮ፣ ኩሉ ግዜ ኢንጆይ ትገብሮ ኢኻ፣ ትሕጎስ ኢኻ። ምኽንያቱ ስነ ጥበብ ሲ ከም ንፈልጦ ማለት እዩ፣ ካብ ምዕዛብ፣ ካብ ምንባብ፣ ካብ ካልእ ምንጭታት ኢኻ ገለ ስንቂ ትረክብ ነቲ ስነ ጥበባዊ ስራሓት ተዘይተጋግየ። ሕጂ ካብ ተምሃሮ ከዓ ብዙሕ ትዕዘብ፣ ካብቲ ትሰርሖ ስራሓት፣ ህይወት እንታይ እዩ፣ ንእስነት፣ እቲ ፒበርታይት እንታይ እዩ፣ ንኣሽቱ ምሻሎ፣ ከም እቲ ናይ ስኩል ላይፍ ከም ትፈልጥዮ ኣሎ፣ እቲ ንሕና ንገብሮ ነበርና ኣብቲ ግዜ ናይ ተምሃሮና ከመይ ነይሩ። ንኣብነት ኣብ ግዜና፣ ምናልባት ንፍቕሪ ኣብ 2000፣ ድሕሪ 2004 5 ሲ ኣብ ሃይ ስኩል ከለኻ ፍቕሪ ብደብዳቤ ኢኻ ትተሓታተት። ምናልባት እቲ ሕጂ ኣብ ግዜኹም ከዓ ተዘይተጋግየ 2012፣ 13 ወይ 2010 ከዓ ፍቕሪ ብሞባይል ብSMS ገለ ነይሩ ክኸውን ይኽእል። ሕጂ ሲ ከም ስነ ጥበባውስ ነቲ ህይወት ስለ ትዕዘቦ፣ ከም መምህር እውን ከምኡ ኩሉ ግዜ ተምሃራይ ምሻሎ ንመምህር እውን ሲ ሓበሬታ ወይ ፍልጠት የስንቕ እዩ ማለት እዩ። ኦኬ። ትምህርቲ ኣብ ኣብርሃ ባህታ ተማሂርካ ኢልካኒ፣ ካብኡ እውን ናብ ሃይ ስኩል ቀፂልካ። ሕጂ ኣብቲ ኣብርሃ ባህታ ትመሃሮ ዝነበርካ ናብቲ ሓደ ቤት ትምህርቲ መፂኻ ምስ ትተሓዋወስ ኢኻ ማለት፣ ትምህርቲ ኣብቲ በይንኩም ትመሃሩ ነይርኩም፣ ኣብቲ ከዓ ተሓዋወስካ። ሕጂ ከመይ እዩ እዚ ንዓኻ? እንታይ ዓይነት ሰንስ ይህበካ? እወ፣ ኣብርሃ ባህታ ኮሌጅ ስለ ነበረ፣ 5 ዓመት ኢኻ ትዕፆ፣ ክብድ ይብል እዩ። ካብቲ ሕብረተሰብ እውን ቁሩብ ግልል ትብል ኢኻ። ክረምቲ ጥራይ ኢኻ ንቫኬሽን ገዛኻ ትመጽእ። ግን ኣብ ራባታ ብዙሕ ነገር ኢኻ ትመሃር። ብፍላይ ኣብቲ ግዜ እቲ ዘይርስዖ ዝነበሩ መምህራንና ማለት እዩ። ዋላ ኣምር ናይ ግጥሚ ምህሩኻ ንኣብነት ክንደይ ዓይነት ግጥምታት ኣሎ ኣሰንዮም ምስ ኣብነታቱ ማለት እዩ። ካልኣይ ሙዚቃ ኸዓ ትመሃር፣ እቲ መሰረታዊ ኖታ ትመሃር ኣብቲ ቤት ትምህርቲ። ብእዝንኻ፣ ሙዚቃስ ብእዝንኻ ይስማዕ። ስለዚ ብጣዕሚ ኢኻ ተስተማቕር፣ ተኣኪብካ ኣብቲ ግዜ እቲ ቴፕ እዩ ነይሩ፣ ቴፕ ትሰምዕ፣ መዛሙር ትዝምር፣ ክትደርስ ትፍትን። ብዙሕ ነገር። ሕጂ እቲ ናፍቖት ናይ ፋሚሊ ኣሎ፣ ካብኡ ንክትሃድም ግን ሞር ካብ ስፖርት ንላዕሊ ኣነ ኣብ ስነ ጥበብ ኣብቲ ይጸቅጥ ነይረ። ግን ዳሕራይ ግዜ ኤሌመንታሪ ስኩል ተወዲኡ ናብ ፋሚሊ ክትምለስ ከለኻ ናብ ሕብረተሰብ ክብድ እዩ፣ ይብል እዩ። ምክንያቱ ነዊሕ ዓመታት ኢኻ ትፍለ። የዕሩኽትኻ ቀደም ትፈልጦም ነበሩ፣ ገዛውቲ ቀይሮም ዝጸንሑ ናይ ኣስመራ ነገር ትፈልጥ ኢኻ። እወ፣ ኩሉ ነገር። ማለት እስኻ እውን ካልእ ዓይነት ኢንቫይሮንመንት ኣብ ካልእ ዓይነት ከባቢ ስለ ትነብር ነበርካ፣ ከምቲ ቀደም ኣክቲቭ ትንቀሳቐሶ ነበርካ ኣይኮንካን። ኣብ ገዛውትኻ ትመጽእ፣ እቶም መጻውትኻ ነበሩ ሽዑ ካልኦት ሰባት ትኾኑ። ስለዚ ኣብ ዘይርስዖ ኣብ ማእከላይ ደረጃ ከለኹ ኣብ ቤት ትምህርቲ ኣርባዓ ኣስመራ እየ ተማሂረ። የዕሩኽተይ ነበሩ ሽዑ፣ መማህርተይ ነበሩ ሽዑ፣ ከምዚ ግጥሚ ክጽሕፍ ከለኹ ኣነ ደስ ይብሎም ነይሩ። የተባብዑኻ። ዘይርስዖ ሓደ ግዜ ንኣብነት ሓንቲ ሳቮያ ገለ ትብል ግጥሚ ገጢመ ማለት እዩ። ብዛዕባ ኣብዚ ወራር ወያነ ነቲ መንእሰይ ሽዑ ሃገረይ ዝብል ነበረ ማለት እዩ። ኩልና ንኣሽቱና ነርና ሽዑ፣ ግን ነቶም ምዕባይና ነበሩ። ድሕሪኡ ግጥሚ እንዳገጠምኩ ሓንቲ መጺኣ ካብቶም ወለዲ፣ ናይ ኢዳ ሰዓት ኣውጺኣ ኣብ ኢደይ ኣሲራትለይ። ሕጂ ኣነ ብዙሕ ከምዚ ስምዒተይ ክገልጽ ኣይከኣልኩን። ማለትሲ፣ ተተባብዓካ ብጣዕሚ ተተባብዓኒላ። ድሕሪኡ መምህረይ ነበረ፣ ዘይርስዖ መምህር ተዓገስ ዝበሃል፣ ንምንታይ ደኣ ፍሽኽ ዘይትብል ኢሉኒ። ሕጂ ኩሉ ግዜ እንታይ ይብል፣ ስነ ጥበባውያን ብሓፈሻ ማለት እዩ፣ ከምዚ እቲ ናትና ኢሞሽን ኣይነርእና፣ እቲ ናትና ስምዒታት ኣይነርእዮን ኢና። ሕጂስ ምስ ግዜ ግን ተረዲኡኒ፣ ካብ ኢዳ ኣውጺኣ ሰዓት ክትሽልመኒ ኮላሲ፣ እዛ ኣነ ዘንብቦ ግጥምስ ቁሩብ ህይወት ኣለዎ ማለት እዩ። ድሕሪኡ ተተባቢዐ እብለካ። ሕጂ እቲ ህይወት ካብ ኮሌጅ ኣብ ራባታ ወጺኻ ምስ ካልኦት ክትመሃር ናይ ብሓቂ በቲ ሓደ ወገን ናጽነት እዩ እምበርከስ ምስ ወለድኻ ምስ መሳቱኻ ካብ ሓደ ዕጹው ከባቢ ኣብ ናጻ ሕብረተሰብ ክትነብር ስለ ትጅምር ማለት እዩ። ኣብ ኣስመራ ሕጂ ናይ ትምህርትኻ እናተቓጸልካ ጎኒ ጎኒ ከዓኒ ኣርት እውን ትኸይድ ነርካ። ጉጅለ ነርካ ዶ? ኣበይ ናይ ጉጅለ ኸ ነርካ? እወ፣ ኣብ ካልኣይ ደረጃ ምስ ክንጅምር ኮለና ማለት እዩ፣ ምስ ጀመርና ሽዑ ታሽዓይ ገለ ሻምናይ ገለ ኮለና ኣብ ሃማመተኤ ቀያሕቲ ዕምባባ ዝበሃል ጉጅለ ነይርና። ኣጋጣሚ ዕድል ገይረ ምስዞም ኣብዚ ሕጂ ኣብ ጽቡቕ ደረጃ ዘለዉ ስነ ጥበባውያን ተዋሳእቲ ደረፍቲ፣ ንኣብነት በዓል ክፍሉ ዳኘው፣ በዓል ተዋሳኢ ፊልም ሜከር ሜሮን ኣብርሃም፣ በዓል ሚልዮን ዮሃንስ፣ በዓል ሩታ ተኪኤ፣ ብዙሓት ተዋሳእቲ መቸም ነይሮም ምሳና ነበሩ። ሕጂ ምስኦም ስለ ዝነበርና ብኣላይነት ናይ ኣወል ስዒድ፣ ስነ ጥበባዊ ኣወል ስዒድ ጽቡቕ ኣልየና ነይሩ። ሕጂ ብዙሕ ነገር ካብኡ ተማሂረ ማለት እዩ ከም ሰብ፣ ብዛዕባ ድራማ፣ ብዛዕባ ግጥሚ፣ ሓፈሻዊ ፕራክቲካሊ ሲ ብዙሕ ነገር ተማሂረ። እዛ ጉጅለ እዚኣ፣ ጉጅለ ቀያሕቲ ዕምባባ፣ ኣብቲ ግዜ እቲ ብዛዕባ ወራራት ንኣብነት ኣብ ሆስፒታል መካነ ህይወት ነቶም ናይ ሽዑ ውጉኣት ገለ ብዙሕ ምርኢታት ነርኢ ነርና። ድራማ እውን ደሪስና ነርና። ኣነ ዝደረስኳ ነይራ ጎመራ ትብል፣ ኣወል ስዒድ ዝኣለያ። ምስ በዓል ክፍሉ ዳኘው ኮይንና መቸም ምስ ኩሎም ካልኦት ኣዕሩኽትና ነበሩ ሽዑ፣ ጽቡቕ ምርኢታት ነርኢ ነርና። ኣብ መዓልቲ ናጽነት ኣብ ምምሕዳር ገለ ነርኢ። መሊሰ ኸኣ ኣብ ሃይ ስኩል ምስ ኮነ ምስ ካልኦት ስነ ጥበባውያን፣ በዓል ያ ኮሜድያን ተኽለ መዝገበ ማለት እዩ፣ ካልኦት በዓል ሕሩይ ዳንኤል ዝበሃሉ ሕጂ ዓበይቲ ሙዚቀኛታት፣ እወ፣ ጽቡቕ ጉጅለታት ነይርና ማለት እዩ። ኣብ ኤርትራ ከለኻ ኸ ኣብቲ ምሳኦም ከለኻ ጉጅለ ዘፍረኻዮ ነገር ኣሎ ዶ? ኣብቲ ግዜ እቲ ምሳኦም ከለኻ? እወ። ማለት ናብ ህዝቢ ዘፍረኻዮ ከሰምዖ ኣለኹ እንዶ፣ ግን ናብ ህዝቢ ዝቐረበ። ሽዑ ካብ ዝነበረ ስራሓት ምናልባት ሓደ ሓደ ነይሩ፣ ከምዚ ኣብ ቴሌቪዥን ኤርትራ ገለ እውን ዝተሰርሐ ማለት እዩ። ሕጂ ምናልባት ከምዚ ብዛዕባ ያ ፍቕራዊ ደርፍታት ንደርፎ ነይሩ ሽዑ። ብክራር ገለ ክፍትኖ ክእል እየ ሕጂ። እወ፣ እስኪ ኣስምዓና ሓንቲ። ኦኬ። ክቃንያ ደሞ? እሺ። እሞ ክንፍትና እምበር ድሕሪ ክንደይ ግዜ እንዲ። ዕምበባ ወረዩ ፍቕረይ፣ ምሳኺ እዩ ዘሎ ኣየላገሰን ሓሳበይ። መን ኮን ኢኺ ዝዘርግ ዘረባ፣ ህርድግ ዝብል ክቕምስል ዕምባባ፣ ዕምባባይ፣ ዕምባባይ፣ ዕምባባ። ዕምባባ ወረዩ ፍቕረይ፣ ምሳኺ እዩ ዘሎ ኣየላገሰን ሓሳበይ። መን ኮን ኢኺ ትዘርግ ዘረባ፣ ህርድግ ዝብል ክቕምስል ዕምባባ፣ ዕምባባይ፣ ዕምባባይ፣ ዕምባባ። ኣይተግፍዮ ንብዓትኪ ናብ ጎልጎል፣ መፍቶ ቅናት ልብኺ ንምንታይ ይብድል? ኣይተግፍዮ ንብዓትኪ ናብ ጎልጎል፣ መፍቶ ቅናት ልብኺ ንምንታይ ይብድል? ጥርጣረን ኣይኮነን ነውሪ፣ ሰብ ብእምነት እዩ ዝነብር። ሓፍተይ ነብስኺ ተሕብሪ፣ ቅንኢ ጭንቂ ዝፈጥር ሃኒነይ። ኣይ፣ ኦ፣ ሃብሮም፣ ሃብሮም፣ ኣብ ዓይኒ ስድራኺ ጎይታ ጠባይ። ሃብሮም፣ ሃብሮም፣ ኣታዊ ወጻኢ ቤትኩም ተቋዳሲ ሽሻይ። በዓል ኪዳን ክንዲ ካብታ መፈጠርኪ ብማሕላ ስድራ ቤት ናይ እምነት ሕጹይኪ። ከመቢለሞ፣ ከመቢለ፣ ከመቢለሞ፣ ከመቢለ፣ እመ ምስ ነቐለ፣ ምስ ሓፍታ ኣሻርዩ ተባሂለ፣ ጸለመዩ ወረ። ንስሪ ዓይነይ ጽባሕ ኣቋምቲ ስኽፍ ኣይበልኪ። ንስሪ ዓይነይ ጽባሕ ኣቋምቲ ስኽፍ ኣይበልኪ። ጠምቲ እሞ ጠምቲ የለን መቃስስቲ። ዒላ ልበይ ፈልፋሊ ጽቡቕኪ ካሕታን ዋዛን ጀባእንኪ ሰድዮ ንዕኺ። ዒላ ልበይ ፈልፋሊ ጽቡቕኪ ካሕታን ዋዛን ጀባእንኪ ሰድዮ ንዕኺ። ዋው፣ ገለ ዓይነት ብርኪ ሓወይ። ገጣሚ ድምፅኻ? Thank you። መቸም ነዊሕ ግዜ ኢና ጌርና እዛ ደርፊ እዚኣ። ናይ ቀደም እዚኣ ኣይተዘርግሐትን እዚኣ ምሽ? ኣይተዘርግሐትን። ኖርማል እዩ። ብሕክያ ምስ ኣዕሩኽ፣ ሽዑ ዝመጸልና ሓሳብ እዩ። ከምዚ ኣብ ገለ ፊልም ትርኢ ኢኻ፣ ክልተ ኣሕዋትን ሓንቲ ጓል ኣፍቅርዋ እሞ፣ ሕጂ እቲ ወዲ፣ ያ፣ ምናልባት፣ ኩሉ ግዜ ብዓድና ንብሎ ኢና፣ ቀደም ብፍላይሲ ንእሽተይ፣ ነታ ንእሽተይ ጓል እዩ ዝብህጋ እቲ ሰብ። ሕጂ እታ ዓባይ ኮላስ፣ ምስታ ዓባይ ይጅምር ምሽ ሪሌሽን ገለ፣ ድሕሪኡ ነታ ንእሽተይ። ሕጂ ጽቡቕ ኣይኮነን፣ ግን ከምኡ ኢሎም ስለ ዝጥርጥርዎ እዩ እሱ። እሳስ ከም ሓፍተይ እየ ዝቐርባ፣ እስኺ ኣለኽኒ፣ ዋላ እታ ዓበኽሲ ናተይ ኢኺ፣ ናትኪ እየ ገለ ይብላ። ሕጂ ሽዑታት በቲ ትሪኦ፣ ትሰምዖ፣ ትፍትኖ ደርፍታት እዩ ከምዚታት። ኤኒወይ፣ ሽዑ ዝገበርናዮ። ናይስ፣ ናይ ብሓቂ። ኦኬ፣ ሕጂ እዚ ናይ ኣርት ከም ዘለዎ ናበይ እስኪ ክመሰካ ኣለኹ ናብ ትምህርቲ። ናይ ማይ ነፍሒ እስከ ኣዕለና እቲ ዝነበረ ላይፍ፣ ስኩል ላይፍ ምሻሎ ናይ ማይ ነፍሒ። ኣብ ኮሌጅ ማይ ነፍሒ ከለና ማለት እዩ። ያ ጉጅለ ነይራትና፣ ራኢና ትበሃል ጉጅለ። እታ ጉጅለ እቲኣ ናይ ድራማን ናይ ሙዚቃን ጉጅለ እያ ነይራ። ዓይነ ስውራን ኢና መብዛሕትና ኣባላታ ነይርና። ምክንያቱ ካብቲ ሽም ጀሚርካ እቲ ራኢና መበሊ ጎስጓስ ንምሃብ እዩ። ዓይነ ስውራን ክመሃሩ ከም ዝኽእሉ ኩሉ ነገር። ኣብ ኩሉ ሞያ ገለ ዕድል ተተኸፊቱሎም ሲ ክሳተፉ ከም ዝኽእሉ ኣብ ፌስቲቫል ኣብ ካልእ ኣጋጣሚታት ገለ ነርኢ ነርና። ዋላ ኣብዚ ናይ ፌስቲቫላት ናይ ሳዋ ገለ ኣብ ባህላዊ ጉዳያት እውን ምዝግብቲ ነይራ እታ ጉጅለ። ሕጂ ብዙሓት ንፉዓት ሙዚቀኛታት ነይሮምና፣ በዓል ልዋም ተወልደ፣ ዳንኤል ተስፋይ ሚካኤል፣ ከምኡውን ካልኦት ኣዕሩኽትና ኣብቲ ድርሰት ዝሳተፉ ነይሮም ኣብቲ ግዜ እቲ ማለት እዩ። ከምኡውን ያ ክርእዩ ዝኽእሉ ናይ ዓይኒ ጸገም ዘይብሎም ግን ከዓ ቮለንቲርስ ነይሮምና ምሳና ዝነጥፉ ማለት እዩ። ሕጂ ብጣዕሚ ብዙሕ ውድድራት ናይ ኮሌጅ ነይርና፣ ኣብኡታት ንሳተፍ ነይርና። ድሕሪኡ ኢና ከዓ ከምዚ ንስቱድዮ ዝኸውን ደርፍታት ከነፍሪ ጀሚርና ማለት እዩ። ኣብኡታት ያ ብዙሕ ደርፍታት ኣፍሪና። ኣነ ምናልባት ኣብቲ ድርሰት ጎኒ ጎኒ ነይረ፣ ኣብቲ ናይ ግጥሚ ናይ ዜማ ገለ። ሕጂ ብዙሕ ነገር ኢና ኣፍሪና ኣብቲ ጉጅለ ተኾለና። ምናልባት ናይ ስቱድዮ መደብ ነይርና፣ ስደት ምስ መጸ ግን ያ ኣብ መንጎ ገዲፍናዮ ፋሕፋሕ ኢልና ማለት እዩ። ብፍሉይ ነገር ትዝክሮ ኣለካ ዶ? ኣብ ተምሃራይ ከለኻስ ኣነ ሕጂ ብዙሕ ነገር ኣሎ ዝዝክሮ። ንስኻ ኸ ኣብቲ ናይ ሃይ ስኩል ኣብ ማይ ነፍሒ ብፍላይ እንታይ ኣሎ ትዝክሮ ምስ ናይ ናትካ ፍሉይ? ፍሉይ ዝዝክሮ ነገር እንታይ እዩ? ሓደ መዓልቲ ኣብ ፌስቲቫል ኤክስፖ ንርኢ ነርና። ሕጂ ካብዞም ጉጅለታት ስርሒ ዞባ እዮም እቶም ቅድሜና ነበሩ፣ ሶሪ፣ ድሕሬና ነበሩ ማለት እዩ። ሕጂ ንሕና ድራማ ንርኢ ነርና። ዓይነ ስውራን ኮይና ድራማ ንርኢ ነርና። ሓደ ሓደ ነይሮምና ምሳና ዝርእዩ ዝሳተፉ ማለት እዩ። ድራማ ሕጂ ሰብ ብጣዕሚ ተደኒቑ ይርእየና ነይሩ። መስገደል እያ ትብል እታ ድራማ፣ ናተይ እያ እታ ድርሰት። ከምዚ ብሰንኪ ስንክልናስ ሓደ ሰብ ኣብ ፍቕራዊ ህይወት ዘጋጥሞ ጸገማት እያ ተርኢ ነይራ። ተደኒቖም እንዳረኣዩና ከሎ ኣጋጣሚ ንኽንውድእ ክልተ ሰለስተ ደቂቕ ተሪፍና። ሕጂ ካብቶም ስርሒ ዞባ ውረዱ ገለ ይብሉና እሞ፣ እዚኣ እስኪ ንውድኣ፣ ምክንያቱ ሰብ ተሃንጥዩ ስለ ዝሰምዓና ዘሎ ክንውድኣ ገለ ንብሎም። ኤኒወይ መጺኦም ንሶም እንድዒ ኣይርድኣንን እቲ ምክንያት፣ ነዚ ንብረትና ገለ የውርድዎ ብሓይሊ ማለት እዩ። ሕጂ ኣብዚ ግዜ ዘይርስዓ ብጫ እያ ነይራ ናይ ስቴጅ ማናጀር ማለት እዩ። ሕጂ ብጫ ከዓ እንታይ ትብለና? ስነ ጥበባዊት ጽገ ተኽለሰንበት፣ ጸገም የለን፣ ንስኹም ጽቡቕ ኢኹም ትገብሩ ዘለኹም፣ ክረዳድኦም እየ ኢላ። መቸም ክሰምዑ ኣይከኣሉን። ድሕሪ ንሕና መቸም ኣውሪዶሞ እቲ መደብና ማለት ድራማና ኣይወደአትን። ኩልና ብጣዕሚ ሓሪቕና፣ ምክንያቱ ብዕላማ ኢና ንሰርሕ እቲ ኣርት፣ ንስለ ፕሌዠር ዘይኮነስ ከምኡ ነቲ ሰብ ብዝተኻእለ መጠን ብዛዕባ እቲ ስንክልና ክነንቅሖ ገለ ስለ መዲብና ንሰርሕ ማለት እዩ። ድሕሪኡ ብዝኾነ እሳ ኣተባቢዓትና ናቶም መደብ ጀሚሩ። ኣጋጣሚ ግን ቴክኒካዊ ጸገም ኣጋጢሙ፣ እቲ ኣብቲ ከባቢ ዝነበረ ኤሌክትሪክ ጠጠው ኢሉ። ሕጂ እቲ ሰብ ሓሪቑ ማለት እዩ። ካብ ክልቲኡ ኣይረኣናን፣ ንምንታይ ከምኡ ትገብሩ ገለ ኢልዎም ንዖም። ሕጂ እንታይ እዩ ከም ዘጋጥመካ ሕማቕ ነገራት ኣሎ፣ ብፍላይ ኣብ ከምኡ ዓይነት ምርኢታት። ካልእ ጽቡቕ ነገራት እውን ኣሎ፣ ግን እዚ ሓደ ሓደ ግዜ ከክፉኡ ስለ ዝዝከር ኣይከውን። እሺ፣ ኦኬ። ሕጂ ናበይ ክመልሰካ ይመስለካ? ግጥሚ እንዳገጠምካ ከለኻ ሓንቲ ሰበይቲ ሰዓት ሂባትኒ ገለ ኢልካኒ። ሽዑ ሓጎሰይ ክገልጾ ኣይከኣልኩን ገለ ኢልካኒ። ሕጂ እታ ግጥሚ ክተስምዓኒ ምደለኹ እየ። ማዕረ ክንድዚ ተኾይና ሰዓት ትህበካ ተኾይናስ ኣነ ከዓ ገለ ይስእነልካ። እንድዒ ይኣምነለይ ብፍላይ። እንታይ እዩ እቲ ግጥሚ ነዊሕ እንዲ ገይሩ ኣይዝክሮን እየ፣ ግን ምናልባት ሓንቲ ስታንዛ እየ ተዘከርኩ ካብኣ፣ ሃገረ እያ ትብል፣ እታ ሳቦያ እንድያ ትብል። እታ ግጥሚ ግን ብዛዕባ ሃገር ነይራ ኣብ መንጎ ሃገረይ ሃገረይ መዕቆቢት ህይወተይ ህያብ ዘንተ ዕለት ውርሻ ኣቦታተይ ትዕድልታ ተኣምር እዩ ክብሪ መንነተይ ፍጹም ዘይትምኖ ጽላል ዓንዲ ቤተይ ከምዚታት እያ ትብል ነይራ እታ ግጥሚ። ኩላ ክዝክራ ኣይክእልን እየ፣ ግን ሓፈሻዊ ምእንቲ ሃገርሲ ዋላ ሓንቲ ኩሉ ክንከፍል ንኽእል ኢና እዩ ዝብል ነይሩ። ኣብቲ ናይ መወዳእታ ናይ ሳልሳይ ወራር ከባቢ እዩ ነይሩ መስለኒ። ሕጂ እንታይ ዝገርመኒ፣ እታ ሰበይቲ መፅያ ዋ ሰብ ሰልዲ ሽልመካ እዩ ጥቅዓካ ገለ መለ ኩሉ፣ ግን ከምዚ ናይ ፍቕሪ መግለፂ እዩ። ሓደ ሰብ ካብቲ ናተይ ዝብሎ ሰዓት ኣውፂኡ ክሽልመካ ከሎ ካብታ ዘላታ እዩ ኣካፊላትካ። ካብታ ዘላታ እዩ። ሕጂ ዓቢ ምትብባዕ እዩ ከም ዝበልክዮ። ኣነ እውን ሕጂ ክሪኦ ከለኹ ሲ ብጣዕሚ ግጥሚ እውን ክሳብ ክንደይ ሓይሊ ከም ዘለዎ ይረኣየኒ ማለት እዩ። ሕጂ እስከ ዝኾነት ግጥሚ እንተላትካ እስከ ኣስምዓኒ። ወል ግጥሚ ብዙሕ ኣለኒ። ንዓኻ ደስ ትብለካ? ንዓይ ደስ ትብለኒ ግጥሚ፣ ያ፣ ሕጂ እንታይ እዩ ግጥሚ ኩሉ ግዜ ናይ ብሓቂ ከምዚ ምስኡ እንዲኻ ተዕልል። ሕጂ መዚ ኩነታት ትኸይድ፣ ምናልባት መዚ ናይ ኮሮና ጽቡቕ እያ። ትሓስብ ኢኻ ሓደ ሓደ ግዜ። ሕጂ እንታይ ይብሉ፣ ገጣማይ ኩሉ ግዜ መቸም ከንብብ ገለ እንዲ ዝደሊ። ሕጂ ሓደ ፍራንሲስ ቤከን ዝበሃል ጸሓፍ እንታይ ይብል፣ ገጣማይ እንተ ደኣ ኮንካ ኩሉ ግዜ ውሽጢ ኢኻ ትብርብር፣ ላዕሊ ላዕሊ ኣይኮንካን ትርኢ። ምኽንያቱ ብግጥሚ ብንእሽተይ ጽሑፍ ማለት ናይ ንበል ናይ 12 ማይ ቤት ጌርካ ኢኻ ሓደ ዓቢ መጽሓፍ ወይ ሓደ ዓቢ ፊልም ከመሓላልፎ ዘለዎ መልእኽቲ ተመሓላልፍ። ሶ ብዛዕባ ኮሮና ክሓስብ ምስ ጀመርኩስ እንታይ ዝብል ሓሳብ መጺእኒ፣ ምናልባት ትሕዝቶ ትሰማዕ እንዲ ክርድኦ ዝግብኦ፣ ግን ከም መበገሲ ክገልጽ ተኾይነ፣ እዚ ኮሮና ኣጋጢሙ ዘሎ ሲ ኩሎም ሊቃውንቲ ናይ ዓለም፣ ኩሎም ሃፍታማት ማለት እዩ፣ ቢልዮነርስ በሎም ካልእ፣ ምስ ኩሉ ዓይነት ተኽእሎታቶም፣ ዋላ እቶም ሕብረተሰባት ኣብ ዓለም ዘለዉ ሲ ጫፍ ምዕባለ ተበጺሑ ዳርጋ ኢኻ ትብል። ግን እዚ ኩሉ ክንሱ ሓደ ካብ ጻጸ ዝደቅቕ፣ I don't know፣ ፍጥረት ዶ ክንብሎ? ማይክሮ ኦርጋኒዝም፣ ሓደ ንእሽተይ ነገር ንኹሉ ህይወት ናይዛ ዓለም ዘራሪግዎ። ብጣዕሚ። ሕጂ እንታይ የርእየካ፣ በቲ ሓደ እቲ ዝደቀቐ ነገር ዝሓየለ ምዃኑ ኣነ መሃር ማለት እዩ ከም ሰብ። ካልእ ኸዓ ምናልባት ከምዚ ዓይነት ክመጽእ ከሎ ሲ ኩሉ ግዜ ንኽእል ኢና ገለ እንዲና ንብል፣ ኩሉ ግዜ ሎሚስ ከምኡ እዩ። ሃፍታማት ኢና፣ ንኽእል ኢና፣ ገለ ኩሉ ኣሎ ኢኻ ትብል፣ ግን መለበሚ ኮይንና ኮይኑ ይስምዓኒ። ናይ ብሓቂ። ሶ እታ ግጥሚ መለበሚ እያ ትብል፣ ከም ዝበልክኻ። መለበሚ። መንገዲ 40 ምቕጣና ከም ፈትሊ፣ ትገፍሕ ትጸብብ ኣብ ፈተና ዓቕሊ። እንተ ብዘገምታ ዕንቅፋት ክትኣሊ፣ ወይ እውን ጉያ ጉያ ኣብ ድኻም ዘብሊ። እቲ ነዊሕ ጉዕዞ ምዕራፉ ዘይፍለጥ ዘብዘብ ኣርክብ ሓዞ። ጽላሎት ቀሻሺ ተስፋ ተመሲሉ ንግሩህ ዝሃሲ። እቲ ሃረም ባዕሉ ብራኸ ስልጣነ፣ ድፋዕ ከይኮነና ርእሱ ምስ ኣድነነ፣ ሓምላይ ምስሊ መሬት ወዙ ምስ ሓመደ፣ ኣይ ካብ መልክዕ ድራራ ንዓይኒ፣ ኣይ ካብ ስኒት ንምሕረት ስቓኒ፣ ዋዜማ ፍጻመ ጓይላ ሊቃውንቲ፣ ብልሒ ደቂ ሰባት ሚዛን ሓሙኽሽቲ። ክንሓሚ ክንዝቲ ክንጽሊ ክንበኪ፣ ሕነ ትዕቢት ትሕትና እያ ሃብቲ፣ ሕልፊ ገንዘብ ፍቕሪ እያ ልእልቲ። ግርማ ፍጡር ታሪኽ ንመዋቲ፣ ዓለም እንክትጽልምት ትደምቕ መብራህቲ። ማሕላ ሕልና ኣብ ሎሚ ኣብ ጥንቲ፣ መለበሚት ፍቕሪ እያ ንሕማቕ መዓልቲ። ዋው፣ ገለ ዓይነት ህብካ ሓወይ፣ ብጣዕሚ ብጣዕሚ። እዋ፣ ዘረባ እምበር ኣምፂእካ ሕጂ። እስከ ኣብዚ ናይ ኮሮና ግዜስ ወላ ሓንቲ ስራሕ የለን፣ ዕረፍቲ እዩ ዘሎ። ንስኻ ከም ኣርቲስት እንታይ ስራሕ ኣበርኪትካ ወይ እውን እንታይ እስከ ኣስፍሕ ኣቢልካ ግለፀልና። እዋ፣ እወ፣ ንኣርት ኩሉ ግዜ እንታይ ይመስለኒ ኣነ፣ ኩሉ ግዜ ከምዚ እዞም ዓበይቲ ኣርቲስት ናትና ሕጂ ደስ ዝብሉኻ ካብ በዓል ግርማይ ዮሃንስ ሳንዲያጎ ጀሚርካ ሲ፣ ጽቡቕ ነገር ናቶም ማእረርቲ እዮም። ኣብ ብዙሕ ቦታታት እንዳኸዱ እዮም እቲ ፋክትስ ዝደልዩ ማለት እቲ ሓቅታት፣ እቲ ዘጋጥም ነገር ይደልዩ። ሕጂ ሕጂ ናይ ብሓቂ እዮም ሪሰርቸርስ እዮም። ሕጂ ከምዚታት ንኣብነት ክስተታት ክመፅእ ከሎ ሓደሽቲ ኣጋጣሚታት ንበል ኮሮና ንኣርት ዝግደስ ሰብ ፅቡቕ ነገር ኮይኑ ይስማዓኒ። ምክንያቱ ፍሉይ ነገር ስለ ዝኾነ እቲ ኣግርሞትካ ወይ እቲ ኣድንቖትካ ንበሎ ወይ ብዛዕባ እቲ ኩነታት ዘለካ ናይ ሓዘን ስምዒታት ክትገልፅ ትደሊ ማለት እዩ። ሕጂ ኣነ ብወገነይ ከምኡ ደስ ዝብለኒ እዩ ኢልካ ግጥምታት ይፅሕፍ። ከምኡውን ምስ ሓንቲ ኔዘርላንዳዊት መሓዛይ ሚሉ ሽም ኣላ። ምስኣ ሓንቲ ዶኪመንተሪ ጌርና ነርና፣ ሰሪሕና ነርና። ምናልባት ንስኹም ከተርእይዋ ኢኹም። ህት ኣኳርየም ትብል ንካልኦት ስደተኛታት እውን ከተተባብዕ ትኽእል እያ። ማለት ሰብሲ ኣብ ገዝኡ ተዓፅዩ ኣሎ፣ ግን ኩሉ ግዜ ኣብ ህይወት ዋላ ኮሮና ኣይሃሉ ሰብ ነናቱ ፕራይቬት ህይወት ኣለዎ። እቲ ናትና ውሽጢ ኩሉ ግዜ ናትና ዓለም እዩ። ሕጂ እቲ ኣለኻ ኣነ ኣለኹ ነናትና ዓለም ኣለና ኣብ ውሽጥና። ነዚ ዓለም እዚ ስዒርና ኢና ናብ ደገ ንመፅእ እሞ ንላለ መሓዙት መሳርሕቲ ንኸውን ማለት እዩ። ሶ ኩሉ ሰብ ከዓ ነቲ ኣብ ዙርያኡ ዘሎ ዝኣስሮ ነገራት ንበል ፊዚካላዊ ነገራዊ ክኸውን ይኽእል፣ ከም ገዛ፣ ከምዚ ሕጂ ሰብ ገዝኡ ተዓፂዎ ዘሎ ወይ ፍልልይ ናይ ባህሊ፣ ናይ ቋንቋ፣ ናይ እምነት ክኸውን ይኽእል፣ ወይ ምናልባት ንበሎ ስንክልና ክኸውን ይኽእል፣ ድኽነት ክኸውን ይኽእል፣ ዋትሶኤቨር እቲ ምኽንያት እቲ ፍልልይ ንሰባት ከም ሓፁር ዝጋርዶም ነዚ ሰጊሩ ሰብ ከመይ ገይሩ ኮንታክት ክገብር ይኽእል ነንሕድሕዱ ገለ ሓንቲ ንእሽተይ ስራሕ ሰሪሐ ምስኣ ማለት እዩ። ግን ደስ ዝብለኒ ምስ ሰባት ትደሃወል፣ ትዕልል፣ ገለ ካብ ሰባት ትመሃር። ኩሎም ስነ ጥበባውያን ኣብ ዓለም ዋላ ኣብ ዓድና ማለት እዩ ካብ ብዛዕባ ኮሮና ብዙሕ ዝስነድ ነገር ይሰርሑ ኣለዉ። ደስ እዩ ዝብለካ። ማይናስ ያ ማይናስ ይብለካ ኩሎም። ያ ደስ ዝብል። ኮሮና ብዙሕ ነገር ሕማቕ ኣለዎ፣ በንፃሩ ከዓ እወ ኣለዎ ፅቡቕ ነገር። በንፃሩ ከዓ ኣለዎ። ብጣዕሚ ብጣዕሚ ሓቂ ክንዲ ሕጂ ስነ ጥበብ ከዓ ከምቲ ምሻሎ ኩልና ንብሎ እቲ ኤስቴቲክስ ዝበሃል እቲ ስነ ጥበብ ሓቅን ፅባቐን። ሕጂ ኩሉ ግዜ ዘጋጠመ ነገር ከዓ ክልተ መድያት ኣለዎ። ፅቡቕ ነገር ኣለዎ፣ እቲ ፅባቐ ንብሎ ማለት እዩ። እቲ ሕማቕ ነገር ከዓ ሓደ ሓደ ግዜ ሃርሽ ፋክት ሓቂ እዩ ግን ሕማቕ እዩ ማለት እዩ። ስለዚ ንክልቲኡ እንታይ ደኣ ኢንተርቴን ዝገብር እቲ ኣርት ንብሎ ማለት እዩ። ያ ናይ ባዕንቶ እኮ ገሊፅካ ኢኻ። ግን ወላ ሃፍታም ኩን ወላ ምሁር ኩን ኩሉ ነገር ኩን ዝያዳ ትጠቀም ኮሮናስ ንኩላትና ከመይ ገይራሲ ርኢኻያ ኢኻ። ቲቲ ግን ፅቡቕ ኣለኹ ምስ ወስክ ምሽ ዝሓየለት ክትመስል። ኣምላኽ ይመስገን ፅቡቕ ኣለኹ ሓወይ። ሕጂ እንታይ ክብለካ ደልየ መስለካ፣ ኩሉ ናይ ኣስመራ ዓይተካ እንዲ ኣለዉ። ሕጂ ከዓ እስከ ቁሩብ ከውፀካ ናብ ሆላንድ ገፀይ ከምፀካ። ከመይ ነይሩ እስከ ናይ ስደት ኣመፃእካ? እኳ ዓንቶ ይገልፅካ ዲኻ ግን ንዓኻ ከም ዓይኒ ስውር ማለት ቁሩብ ይኸብደካ ዶ? ኣብ ሊብያ ከዓ ኩሉ ሰብ ይኸብዶ እዩ፣ ግን ንዓኻ ከም እስከ ከም ኮኾብ። ወል እዞም ምሳይ ዝመፁ ኩሎም ከመስግኖም ከምኡውን ሰላም ክብሎም ንደሊ። ብልቢ እየ ዝናፍቆም። ደቂ ዛይድ ኩልና ብናይ ዛይድ ትበሃል መንገዲ ኢና መፂና። ፅቡቕ ኣብ ግዜና ኣብቲ ናትና ጉዕዞ ከምኡ እውን ካብ ስነ ጥበብ ኣይተፈለናን። ሽዑ ግጥሚ ንፅሕፍ ነርና ምስ ካልኦት ኣዕሩኽተይ። ኣብ መገዲ ከለኹም? ነብሱ ምሓር ቤስት ዓርከይ ሽዑ ምሳይ ናብዛ ዓዲ ዝመፀ ራሕሲ ሃይለ፣ ከምኡ እውን ኩሎም ኣብ በዓል ስዊዝ ሽወደን ዘለዉ ኣዕሩኽቲ ኣለውኒ ምሳይ ዝመፁ። ብዙሕ ንፅሕፍ ነርና ባሕሪ ተፋሪቑ ገለ ዝብል ነቲ ሰብ ተስፋ ንምሃብ ማለት እዩ። ባሕሪ ከይጀመርናዮ ከለና ምስ ናይ ኣቦና ሙሴ ኣተሓሒዝና ማለት እዩ። ብዙሕ ግጥምታት ንፅሕፍ ነርና። ድሕሪ ጸሎት ከዓ እቶም ሽዑ ምሳና ዝነበሩ ዲያቆናት ኣቦ ቀሺ ደሓን እዮም። ቁሩብ ናፅነት ቡና ነይሮም። እቲ ግጥሚ ድሕሪ ጸሎት ከነንብቦ። ኤኒወይ ዘይርስዖ ሰለስተ ግዜ ክንብገስ ተባሂልና ካብ ባሕሪ ተመሊስና። ኣብ መወዳእታ ኣብ ራብዓይ መዓልቲ ሕጂ ምናልባት ግጥሚ ተፅሒፍና ጥራይ ኢና ክንከይድ ንኽእል ኢሎም የዕሩኽተይ ነጊሮምኒ። ሕጂስ ግጥምስ ክንፅሕፍ ኣለና እኮ ገለ ብሉኒ። ባሕሪ ተፋሪቑ ትብል ግጥሚ ፅሒፍና ኣብ ፌስቡክ እውን ሼር ገለ ኢልና ነርና። ምስ መፃና ናብዚ እታ ግጥሚ ነዋሕ እያ። ንኩሉ ኣብኡ ዝነበረ ኣባል ገሊኣ ትገልፅ እቲ ናቱ ህይወት። እቲ ብዙሕ ዓይነት ሰብ እንዲ ዘለዎ ሽዑ ገሊኡ ኣሎ ዝኹሪ፣ ገሊኡ ኣሎ ሰብ ሽወያ ጥሕኒ ዝፈቱ ወይ ሽኮር ገለ ዝበቀልካ ጥሕኒ ክብፅብፀልካ ከለዋ ዋትስኤቨር ኩሉ እዚ ኩሉ ሕክያታት። ገለ ሰብ ኣሎ ከዓ ቀልጢፉ ዓቕሊ ዝውድእ፣ ግን ብፍላይ ኣብ ኣባና ኣብቶም ብሓንሳብ ዝመፃና ፍቕሪ ነይሩ፣ ስኒት ነይሩ። ከምዚ ጌርና ከዓ ኮሜዲ መሳሊ ከምዚ ናይ ሽንግርዋ መደብ ነይሮም ናይ ኣዕሩኽተይ ቤስት በዓል ኣበረዲስ ዝበሃሉ ምስኦም እንዳኾንና ብዙሕ ፅቡቕ ነገር ኣሕሊፍና። ስለዚ ያ ከም ዓይነ ስውር እቲ ጉዕዞ ቀሊል ኣይነበረን። ግን ምስ ስንክልና ትመሃሮ ነገር ክልተ ነገር ኣሎ ይብል ኣነ። ሓደ ኣብ ነብስኻ ኢኻ ትኣምን፣ ካልኣይ ከዓ ነቲ ናተይ ትብሎ ሰብ ከዓ ማዕረ ነብስኻ ትኣምኖ። ስለዚ ኣብ መንጎኻ ፍቕሪ ህሉ ማለት እዩ። ስለዚ እምነት እንተ ደኣ ሃልዩ ኩሉ ግዜ ፍቕሪ ኣሎ። ስለዚ ያ ከቢድ ነይሩ፣ ግን ሳላቶም ምሳይ መማፅእተይ ነበሩ ኩሎም ኣዕሩኽተይ፣ ኣሕዋተይ፣ ግን ሲ ኣሓተይ። ያ ይርዳእካ ኣለኹ። ሕጂ ንዓኻ ኣይኮነን ንማንም ሰብ ኤርትራዊ እዩ ዝኸብዶ ናይ ሊብያ ብዙሕ እሰምዕ እንዴ። ሕጂ ንዓይ ኮንኩን ፀቂጠ ሓተካ ኣለ፣ ከመይ ጌርካ ተቢዕካ ሲ ንሳራ ክትውስን ክኢልካ? ማለት ንኖርማል ሰብ ከማን ንኸብዶ እዩ። እወ ኣነ ኣብ ኤርትራ ከለኹ ካብ ኤርትራ ክወፅእ ዝብል ሓሳብ ወይ መደብ ኣይነበረንን። ግን ከም ዝበልኩ ኣብ ስራሕ ዝኾነ ከምኡ ፀገም ምስ ፖለቲካ ዝተሓሓዝ ምስ ተጋጠመኒ ኣማራፂ የብለይን። ግን ኩሉ ግዜ እንታይ ኢለ ኣምን፣ ሰብ ኣብ ሞሽን ክህሉ ኣለዎ፣ ሰብ ክንቀሳቐስ ኣለዎ። ተዘይተንቀሳቒስካ ብሂወት ከለኻ ዳርጋ እቲ ህይወት ኳሊቲ የጉድል እዩ። ስለዚ ኣብ ሱዳን ምስ መፃኹ ስራሕ የለ፣ ኩሉ ነገር ገለ የለ፣ ህይወት የለ። ድሕሪኡ ካልእ ካልእ መደባት ካብ ዝሓስብ በቃ እስከ እቲ ዝነበረኒ ቀዳማይ ኣማራፂ ንሱ ስለነበረ ማለት እዩ ክብገስ ወሲነ ማለት እዩ። እሺ ኮኸብ ሓወይ፣ ሕጂ ኣቲኻ እንዲኻ ኤሮጳ ማለት እዩ። ኣብ ኤሮጳ መፃኻ ትምህርትኻ ቀፂልካ ነይሩ እንታይ ጌርካ? እስከ ናይ ምልስ ኢልካ ሕጂ ኸዓ ናይ ኤሮጳ። እዚኣ ዕላል ካብ ዕላል ስነ ጥበብ ናብ ታሪክ ህይወተይ እንድኺ ቀይርክያ ትቲ ሓፍተይ። ብዝኾነ ኣብዚ ምስ መፃኹ ያ ከም ሰበይ በቃ ድሕሪ እቲ ቋንቋ ከምኡ ኣፕላይዲንግ ገለ ይመሃር ኣለኹ። ሕጂ ክውድእ እየ እዚ ክረምቲ እዚ። ግን ሓፈሻዊ እወ ትመሃር፣ ምክንያቱ ብፍላይ ንዓና ስነ ጥበባውያን ከምዚ እንታይ ኣሎ ይብል ኣነ፣ ስነ ጥበባዊ ስለ ዝበልካ ኣይኮንካ ስነ ጥበባዊ ትኸውን፣ ግን ኩሉ ግዜ ትደሊ እንተ ደኣ ኮንካ ኣብቲ ስነ ጥበብ ክትህሉ ማዕረ ከዓ ካልእ ከዓ ክትፈልጥ ኣለካ። ንኣብነት ኣብ ሞያኻ ሙዚቀኛ ተኾንካ ኣብ ሙዚቃ እቲ ኣነ ሕጂ ቀንዲ ዝመሃሮ ዘለኹ ኣብዚ እዋን እዚ ማለት እዩ፣ ኣብቲ ቋንቋ ማለት እዩ ናይዞም ዓዲ። ግን ከምዚ ኣብ ማሕበራዊ ባህልን ምትርጓምን ኣብቲ ከም ተርጓማይ ጥራይ ዘይኮንኩ ግን እቲ ኣብኡ ዘሎ ቴክኒካት፣ ካልኣይ ከዓ ብእንግሊዝኛን ትግርኛን እየ ዝትርጉም በዚ ዓዲ እዚ ዳች ከዓ ማለት እዩ። ሕጂ ከምኡ መበለየ ከዓ መፅንዐ ምናልባት ቀፂለ ኣብቲ ናይዞም ዓዲ ብፍላይ ኣብቲ ሊትሬቸር ዝበሃል ስለ ዝፈቱ ማለት እዩ። ብዙሕ ከንብብ ይደሊ እየ፣ ብዙሕ እውን የንብብ እየ። ምክንያቱ እንታይ ኢለ ኣምን ኣነ፣ ስነ ጥበብ ሲ ኣብ ዓለም ኩሉ ዩኒቨርሳል እዩ፣ ሓደ እዩ ማለት እዩ። ምናልባት እቲ ኣርእስታት ናይቲ ስነ ጥበባዊ ትሕዝቶ ክፈላለ ክእል እዩ፣ ግን ብዛዕባ ፍቕሪ ኣብ ኤርትራ ተተደሪሱ እንተ ደኣ ሳብታይትል ጌርካሉ ኣብ ዓዲ እንግሊዝ እውን ክረአ ክእል፣ ሰብ ክርድኦ ክእል ማለት እዩ። ስለዚ ኮሚታት ዓሚቕ ፍልጠት ክህልወን ስለ ዝደሊ ኮሚታት ኣፕላይዲንግ እውን እገብር ኣለኹ። ሕጂ ከዓ ምልስ ከብለካ ናብ ኣርቲ። ኣብዚ ኤውሮጳ ክልተ ደርፊ ሰሚዐልካ ኣለኹ፣ ርእየልካ ኣለኹ። ወላ እውን ኣብ ናይ ኣስመራ ከዓ ሓንቲ ኣላ። ካብዚአን ዝሰራሕከን ኣየንቲ ስራሕ ትፈትዋ? እወ ኣብ ስደት ምስ መጻኹ ኣነ ካብቲ ንዓይ ዝሰራሕኮ ንኻልኦት ዝሰራሕኩሎም ይበዝሕ። ምክንያቱ ኣነ ኣብ ትምህርቲ ካልእ ስለ ቢዚ ዝጸናሕኩ ብዙሕ ኣብ ስነ ጥበብ ከምቲ ዝድለ ኣይሰጎምኩን። ግን ኣብ ሓደ ያ እንታይ ይብል፣ ኩሉ ደርፍታተይ ይፈትዎ እንዴ። ምናልባት ግን እዛ ኣለቅሕና ዓይኒ ትብል መወዳእታ ዝሰራሕዋ ክሊፕ እሳ ብጣዕሚ ከም ስራሕ ፈትዋ። ምክንያቱ ሓቂ እያ። ዓይነ ስውር ኮይነ እቲ ልክዕ ህይወት ናይ ሓደ ዓይነ ስውር እየ ከንፀባርቆ ፈቲነ። ሕጂ ኣብ ፍቕራዊ ህይወት ትብል ኣነ እቲ ዝዓበየ እቶም ክልቲኦም መጻምድቲ ክርድእዎ ዝኽእሉ ነገር ተድልዩ ሲ ፍቕሪ መስዋእቲ ምዃኑ እዩ። ስለዚ ዓይነ ስውር እዚ ከዓ መታን እዛ ቆንጆ ክሳብ ክንደይ ምልክዕቲ እያ፣ ኩሉ ነገራ መታን ባዕሉ ከስተማቕሮ እዩ ዓይና ኣለቅሕኒ ዝብላ። እሳ ከዓ ብልቢ ስለ ተፍቅሮ ሬድያ ማለት እዩ። ሶ ብከምዚ ዓይነት፣ ብፍላይ ሓቂ ነገር ክግለጽ ኣለዎ እየ ዝብል ኣነ ኣብቲ ስነ ጥበባዊ ስራሓተይ ማለት እዩ ክሳብ ሕጂ። ክኸውን ብጣዕሚ እየ ዝፈትዋ ኣነ። ንእሽቶ ዶ ክተስምዓኒ ፍቕረኛ ኮንካ? ተስፋ ንብርሃን ክትክኦ ካብ ዘይከኣለ፣ ምንባር ከም ምንባሩ ክጽለል ፈቲነ ምሳኺ። ንብርሃን ክትክኦ ካብ ዘይከኣለ፣ ምንባር ከም ምንባሩ ክገጥሞየ ወሲነ ምሳኺ። ከኣሎ ኣይትበልኒ ክጽመምየ ጸሚመ፣ ቀልዓለም ይኣኽለኒ ውሑድየ ሓሚመ። መልክዕ ያስሚን ዕምበባ። ዋው፣ ብጣዕሚ ብርህቲ ኮንካ። Thank you ሓፍተይ። ብጣዕሚ እያ ደስ ትብለኒ ዋላ። እስከ ብዛዕባ እዛ ደርፊ ገለ በለኒ እስከ፣ ኣብ እንታይ ኩነታት ከለኻ ገጢምካያ? ሓቀኛ ታሪክ ድያ? እስከ ገለ በለኒ ብዛዕባ እዛ።